በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ አሜን። ስንክሳር ዘወርሃ ጳጉሜን ዕለት 5 ናይ ዕለቱ ስንክሳር ዝንበብ ዝጽለ ስንክሳር ብሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ጳጉሜን 5 ወላዲተ አምላክ አንደበት ኩነኒ ቅዱስ ሚካኤለይ ገብርኤለይ ብየማኒ ብጸጋመይ ይቆምለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ዓመታዊ በዓል ሰማዕትነቱ ናይ ነቢ አሞጽን ዕረፍቶም ናይ አባ በርሱማን ብሰላም አብጽሐና አሜን። ነቢ አሞጽ ማለት እግዚአብሔር በባህሪኡ ጽኑዕ እዩ፣ ከምኡ ከዓ እግዚአብሔር የጽንዕ ማለት እዩ። ፍቱው ሰብ ተባሂሉ እውን ይትርጎም እዩ። ዝነበረሉ 800 ዓመት ቅድሚ ልደተ ጎይታ ክርስቶስ ክኸውን ከሎ አቡኡ ቴና አዲኡ ድማ ሜስታ ይበሃሉ። ትውልዲ ሓረጉ ድማ ካብ ነገድ ስምዖን እዩ። ብትውፊት እዚ ቅዱስ ነቢ ናይ ነቢ ኢሳያስ አቦ እዩ ዝብሉ ክህሉ ከለዉ ክልተ ዝተፈላለዩ አሞጽ ከም ዘለዉ ድማ ሊቃውንቲ ይናገሩ። ነቢ አሞጽ ኣብቲ 9 ምዕራፋት ዘለዎ መጽሓፍ ትንቢቱ ብዛዕባ ነገረ ድሕነት ብዙሕ ትንቢታት ተናጊሩ እዩ። ብዛዕባ ሃገርና ምድራ ጋዚት ድማ ከምዚ ኢሉ እዩ። ንኦ ደቂ እስራኤል ንስኹም ንዓይ ከም ደቂ ኢትዮጵያ ኣይኮንኩምን ይብል እግዚአብሔር። ቅዱስ ነቢ አሞጽ ንወገናቱ አትሪሩ ይግስጾም ስለ ዝነበረ ከዓ ተቆጢዖም ኣብ ከምዛ ዕለት ቀተልዎ በዛለማዓንቲ ማለት እዩ። በረኸቱ ይሕደረና ናይ ቅዱስ አሞጽ አቦና አሜን። ዓቢ አባ በርሱማ እዚ ዓቢ ገዳማዊ ሰብ ቅዱስ አባ በርሱማ ድማ ካብ ናይ ዳሕራይ ዘመን ጻድቃን ሓደ ክኸውን ከሎ ተወሊዱ ዝዓበየሉ ኣብ ውሽጢ ግብጺ ምስር ወይ ከዓ ካይሮ እዩ። ዘመኑ ከዓ 1400 ክፍለ ዘመን እዩ። ናይዚ ነቢ አቦ ስድራ ክርስቲያን ነበሩ እሞ ብሃይማኖትን ብስነ ምግባርን ቀጥ ኣቢሎም ዓበይዎ። ቅዱሳት መጻሕፍቲ ከም ዝመሃር ድማ ገበርዎ። እንተኾነ መንእሰይ ኣብ ዝኾነሉ ግዜ ኣብ ሓንቲ ሰሙን ክልቲኦም ተኸታቲሎም በብመዓልቶም ዓረፉ እሞ እቶም ኣዝማዱ ግን ስለ ውርሻ ክዛረብዎ ጀመሩ። እነሆ ከዓ ሓደ ምቀኛ ጉልቡት ኣኮኡ ቀረባ ዘመድ ነበረ እሞ ንኹሉ ንብረቱ መንዚዑ ወሰዶ። ቅዱስ በርሱማ ከዓ ብልቡ ሓሰበ እሞ ነዚ ዝጽባሕ ዝጠፍእ ገንዘብ እሞ እንታይ ንቤት ፍርዲ ክኸደሉ እየ በለ። ቀጺሉ ድማ ነዚ ዓለም ገዲፉ ክምንን እውን ወሰነ እሞ ካብ ቤቱ እንዳዘመረ ናብ በረኻ ገጹ ቀጸለ። ምንተ ይበቁኡ ለሰብእ ለእመ ኩለ ዓለመ ረብሃ ወነፍሶ ሃጉለ። ሰብ ኩለ ዓለም ረቢሑ ንነፍሱ ባዶ እንተ ኣትረፈ እንታይ ይጠቅም? ማቴዎስ ምዕራፍ 16 ፍቕዲ 26 እንዳበለ ድማ ጉዕዙ ቀጸለ። ልብሱ ኣብ መንገዲ ንዝልምኑ ሂቡ ከዓ ዕራቑ ከም ውሽጢ 5 ኩርባታት ተቐመጠ። ኣብ ውሽጢ 5 ኩርባታት ተቐመጠ። ኣብዚ ከዓ ሃሩር መዓልትን ቁሪ ለይትን እናገረፍዎ ንብዙሕ ዓመታት ነበረ። ንሱ ግን ነዚ ኩሉ መከራ እናወረዶ ኣዝዩ ሕጉስ ነበረ። ዘወትር ድማ ናይ ቅዱስ ዳዊት መዝሙር ብዘይመቆራጽ ይዘምር ነበረ። ገድላትን ቅዱሳን እንዳኣንበበ ድማ መንፈሳዊ ቅንኢ ይቐንእ እሞ ነታ ዘንበባ ነገር ከዓ ብግብሪ ይፍጽማ ነበረ። አባ በርሱማ ብዛዕባ ዕራቅነቱን ንኸየማርር ንነፍሱ ኦ በርሱማ ኣብ ቅድሚ ሓቀኛ ዳኛ ዕራቕካ መቋምካ ኣይተርፈካን እሞ ነዛ ናይ ሕጂ ግዜያዊት ዕርቃን ተዓገሳ እናበለ ይግስጻ ነበረ። ንጸሎት እንተቆይሙ ድማ ብከምኡ ብደው ቀኒዩ ድሕሪ ብዙሕ መዓልትታት ድማ ኮፍ ይብል ነበረ።
ብዘይካ ዕለተ ሰንበት ከዓ ምግቢ ኣይበልዕን ነበረ። ምግቡ ከዓ ንሸተተ እንጀራን ተኸፊቱ ዝሓደረ ማይን ነበረ። ብኸምዚ ዝመሰለ ተጋድሎ እናሃለወ ግን ውዳሴ ኾንቱ ስለ ዝበዝሖ ተሓቢኡ ናብ ምስር ከይዱ ኣብ ውሽጢ ናይ ቅዱስ መርቆሪዎስ ቤተ ክርስቲያን ሓደረ። ኣብዚ ከዓ ከም ዝለመዶ ብተጋድሎ ጸኒዑ 30 ዓመታት ተጋደለ። ኣብቲ ቦታ ድማ ኣብ ጉድጓድ ዒላ ማይ ነበረ እሞ ለይቲ ለይቲ ኣብኡ ጠሊቑ ሰጢሙ ይጽሊ ነበረ። ከም ስሕለት ዝቆራርጽ ቁሪ ከዓ ይዕገስ ነበረ። ኣብቲ ኣከባቢ ከዓ ብዙሓት ሰብን እንስሳን ዘህለቐ ሓደ ገበል ነበረ እሞ በቲ ከባቢ ዝሓልፍ ሰብ ተሳእነ። ዓብዪ ኣባ በርሱማ ግን ናብቲ እናበለ ገበል መሸጎራጉር ከይዱ ጎጎይታይ መሸጎራጉር ከይዱ ማለት ውሽጣ ውሽጢ ከይዱ ማለት እዩ። ኦ ጎይታይ ብስምካ ንዝኣምኑ ዝሃብካዮ ስልጣን ኣይትኽልኣኒ በለ። ኣብ ማቴዎስ ምዕራፍ 16 ፍቕዲ 18 እናበለ ጸለየ። ኣብ ልዕሊ ኣንበሳን ተመንን ክትጸዓን ኢኻ። መዝሙረ ዳዊት መዝሙር 9 ፍቕዲ 13 ዝብል መዝሙር እውን ዘመረ። ብድሕሪዚ እዚ ነዚ ገበል ንዓውፃ ኢሉ ኣዘዘ እሞ ብቕጽበት ወፂኡ ሰገደሉ። ናይዚ ጻድቕ ኣቦ ኣገልጋሊኡ ድማ ኮነ። ናይዚ ከባቢ ህዝቢ ድማ ኣዝዩ ደስ በሎም። እዚ ገበል ከዓ ንብዙሕ ግዜ ኣገልገሎም። ኣብ ስእሉ እንርእዮ ዘለና ንሱ እዩ። እንሆ ከዓ ዓብዪ ኣባ በርሱማ ዝዓርፈሉ ዕለት ምስ በጽሐ ንደቀ መዛሙርቱ ክሳብ ፍጻሜ ዓለም ዝኸውን ናይ ብርቱዕ እግዚኣብሔር ወዱ ኢሉን ዝጸውዓኒ ብረድኤት ፈጢነ ክመጽእ እየ ብምባል መልሓሱ ብኻራ ቆሪጹ ብምድርባይ መዝሙር ዘመረ። እግዚአብሔር ያብርህ ሊተ እግዚአብሔር ከብርሃለይ እዩ ከድሕነኒ እውን እዩ እንታይ ኣሎ ዘፍርሐኒ። መዝሙረ ዳዊት መዝሙር 26 ፍቕዲ 1 በለ። ኣስተውዕሉ ሰብ መልሓስ እንተዘይብሉ ክናገር ክዝምር ኣይክእልን እዩ። ቅዱሳን ግን ምስ በቅዑ መንፈሳዊ ልሳን ይወሃቦም እዩ። ብድሕሪዚ ከዓ ብትእምርተ መስቀል ኣማዕቲዩ ብሰላም ዓረፈ። ሊቀ ጳጳስ ኣባ ዮሃንስ ደሚርካ ኩሎም ሊቃነ ጳጳሳትን ሹማምንትን ከዓ ገኒዞም ብምቕባር ካብ በረኸቱ ተሳተፉ። ገድሉ ከም ዝገልጾ ኣባ በርሱማ ኣብ ሙሉእ ዘመኑ ኣብ ምንጻፍ ደቂሱ ኣይፈልጥን። ማእከለ ስጋሁ ወምድር ይገብረ መልጸፈ ከም ዝብል ዝዓረፈሉ ካብ ኣብ 1340 ዓመተ ምህረት እዩ። ናይ ነቢይ ኣሞጽን ኣባ በርሱማን በረኸት ረድኤቶም ይሕደረና ብቓል ኪዳኖም ይዓቅብና ኣሜን። ጳጉሜን 5 ዝዝከሩ ዓመታዊ ናይ ቅዱሳን በዓላት ድማ ቅዱስ አሞጽ፣ ቅዱስ ነቢይ አሞጽ፣ ቅዱስ ኣባ በርሱማ፣ ቅዱስ ያዕቆብ ዘምስር፣ ኣባ መግደር። እግዚአብሔር ብጸሎቶም ይምሓረና። ወርሓዊ በዓላት ግን የለን ኣሜን። ቀዳማይ ጢሞቴዎስ ምዕራፍ 4 ሰናይ ገድሊ ተጋዲለ እቲ ጉያ ወዲአ ነታ እምነት ሓልየ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግባሩ ዘፍቅሩ ኩላቶም ድማ እዩ እምበር ንኣይ ጥራይ ኣይኮነን ይብል። ካልኣይ ጢሞቴዎስ ምዕራፍ 4 ፍቕዲ 7 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በረኸትን ረድኤትን ናይ ኩሎም ቅዱሳና ምስ ኩላትና ይውዓል ኣሜን። ብጸሎቶም ይርድኡና ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአብሰ ለነ ኢታብአነ እግዚኦስ መንሶት አላትነ ወባልሃነ ኩሉ ክስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ
ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክዳንኪ አሜን። ካብ ኩሉ ካብ አናብባ ካብ ኩሉ ዘንጠብክዎ ዘውደቅክዎ በአፈ ቅዱሳን ትጓል መላእክት ተአርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።